ሰላም ዝኸበርኩም ተኸታተልቲ ቀንዴል፣ ንሕጂ ተዳለወ መደብ ስፖርት ሒዘ ቀሪበ ኣለኹ። ሰናይ ምክትታል። ክርስቲያኖ ሮናልዶ ብፎርብስ መጋዚን ብዝወፀ ናይ ዝሃብተሙ ሰብ ዝና ወይ ከዓ ሰለብሪቲ ሊስታ ካብ ስፖርታውያን ኣብ ቅድሚት ተሰሪዑ። እቲ ኣጥቃዓይ ሪያል ማድሪድ ዓሚ 70 ሚልዮን ፓውንድ ብምእታው ዝለዓለ ዝኽፈል ስፖርታዊ ክገብሮ ከሎ፣ ካብ ሓፈሻዊ ሰብ ዝና ወይ ከዓ ሰለብሪቲ ከዓ ብደራሲት ሃሪ ፖተር ጄ ኬ ሮውሊን ጥራይ ብ1 ሚልዮን ተበሊጹ ካልኣይ ክስራዕ ክኢሉ እዩ። እቲ ብዝሒ ገንዘብ ቅድሚ ግብርን ናይ ምሕደራ ከይጎደሎ ዝተደመረ ኮይኑ፣ ናይ ሮናልዶ ኣታዊ ከዓ ብቐንዱ ካብ ምስ ሪያል ማድሪድ ዘለዎ ውዕልን ካብ ምውዕዋዕን ዝረኽቦ እዩ። ኮኸብ ባርሴሎና ሊዮነል ሜሲ ከዓ ዓሚ 60 ሚልዮን ፓውንድ ተኸፊሉ ካልኣይ ዝለዓለ ዝኽፈል ስፖርታዊ ኮይኑ ወፂኡ ይርከብ። ዝለዓለ ዝኽፈል እንግሊዛዊ ስፖርታዊ በዓል ዝና ናይ ፎርሙላ 1 ተወዳዳራይ ማርሴዲስ ሉዊስ ሃሚልቶን ኮይኑ፣ ዝሓለፈ ዓመት 32 ሚልዮን ፓውንድ ብምኽዕባት መበል 11 ተሰሪዑ ይርከብ። ፍርቂ ካብቶም ዝለዓሉ ተሰሪዖም ዘለዉ 20 ሰብ ዝና ወይ ከዓ ሰለብሪቲ ስፖርታውያን ኮይኖም፣ ተጻዋታይ ዌልስን ሪያል ማድሪድ ዝኾነ ጋሬት ቤል 25.5 ሚልዮን ፓውንድ ብምእታው መበል 18 ክስራዕ ከሎ፣ ተጻዋታይ ጎልፍ ሰሜን ኣየርላንዳዊ ሮይ ማክሮይ ከዓ ብ37 መበል ታሽዓይ ተሰሪዑ ይርከብ። ተጻዋታይ ቴኒስ ስዊዘርላንዳዊ ሮጀር ፌደረር ብ48 ሚልዮን ፓውንድ መበል ሓሙሽታይ ዝተሰርዐ ኮይኑ፣ መቐናቕንቱ ካልእ ተጻዋታይ ቴኒስ ሰርቢያዊ ኖቫክ ጆኮቪች ከዓ ብ28.3 ሚልዮን ፓውንድ መበል 15 ተሰሪዑ። ጀርመናዊ ተቐዳዳማይ ፎርሙላ 1 ሰባስቲያን ቬተል ብ29.8 ሚልዮን ፓውንድ መበል 14 ክስራዕ ከሎ፣ ስጳኛዊ ካልእ ተቐዳዳማይ ፎርሙላ 1 ፈርናንዶ ኣሎንሶ ከዓ ብ27 ሚልዮን ፓውንድ መበል 17 ተሰሪዑ እዩ። መበል 20 ተሰሪዑ ዝርከብ ከዓ ተጻዋታይ ማንቸስተር ዩናይትድ ዝላታን ኢብራሂሞቪች ኮይኑ 24 ሚልዮን ፓውንድ ብምእታው እዩ። ዝምድና ኤዲንሰን ካቫንን ኔይማርን ክሳብ ሕጂ መዛረቢ ኮይኑ ክቕጽለሉ ብዘሎ እዋን፣ ካቫኒ ብዛዕባ እቲ ባእሶም ምስ SFT ስፖርት 1 ኣብ ዝገበሮ ቃለ መጠየቕ፣ ኣነን ኔይማርን ኣዕሩኽ ክንከውን ኣየድልን እዩ ክብል ተዛሪቡ። ጉዳይ ሕጂ ድሮ ሕሉፍ ኮይኑ እዩ። ኣብ ኩዕሶ እግሪ ከምዚኦም ዓይነት ኣጋጣሚታት ከጋጥሙ ከዓ ንቡር እዩ። ከም ጋንታ ክንሰርሕ እንተኾንና ከዓ መሰማምዒ ነጥቢ ክንረክብ ግድን እዩ ዝኸውን ኢሉ። ብዛዕባ ዝምድንኡ ምስ ኔይማር ኣብ ዝተሓተተሉ፣ ንጋንታና ንምዕዋት ተወዳደርቲ እምበር ኣዕሩኽ ክንከውን ግድን ኣይኮነን። ካብ ጸወታ ወጻኢ ግና ህይወትና ስለ ዘለና ጸገም የብሉን ክብል መሊሱ። ካብ ሕጂ ንደሓር ሪጎለ መን እዩ ዝወስድ ተባሂሉ ምስ ተሓተተ ከዓ፣ እቲ ኣገዳሲ ነገር ጋንታና ከመይ ትስዕር እዩ። እዚ ውሳነ እዚ ከዓ ንኣሰልጣኒ ዝግደፍ ኮይኑ፣ ንጋንታ ይሓይሽ ዝበሎ ፍታሕ ከም ዘምጽእ ከዓ ፍሉጥ እዩ ብምባል ወሲኹ። ቶተንሃም ኣንጻር ሪያል ማድሪድ ኣብ ዘካየደቶ ጸወታ፣ ምርኢት መምዘኒ ኣሰልጣኒ ፖቸቲኖን ኣጥቃዓይ ሃሪ ኬን ንሪያል ማድሪድ ዝበቕዑ እንተኾኑ ተባሂሉ እዩ ዝዝረበሉ ነይሩ። ኣሰልጣኒ ፖቸቲኖ ከዓ ምናልባት ሓደ ግዜ ንሪያል ማድሪድ ከሰልጥን እንተወሲኑ፣ ኣብዚ መምዘኒ እዚ ዳርጋ ብምሉእ ነጥቢ ወፂኡ ክበሃል ይከኣል። ገና ጸወታ ከይተጀመረ ኣብ ማድሪድ ዘይተጻወተ ከም ዘይተጠመቐ እዩ ብምባል ማዕከናት ዜና ማድሪድ ብምዝራቡ፣ ብዙሓት ማድሪዳውያን ኣዕሩኽ ከጥሪ ከሎ፣ ብኢደ ዙር ከዓ ንባርሴሎና ከም ዘይሰልጥን እዩ ዘእምት። ኣብ ጸወታ ምስ መጸ ከዓ ኣብ ድሕሪት ሰለስተ ተኸላኸልቲ፣ ኣብ ቅድሚት ከዓ ንሎሬን ተወሲኹ ክልተ ኣጥቃዕቲ ብምስላፍ ሰብ ዘይተጸብዮ ሃንደበትነት ክጥቀም ከሎ፣ ብቕዓት ጸወታ ጋንቱ ከዓ ንታክቲኩ ዘንጸባርቕ ኮይኑ ተረኺቡ። ማዕረ እቲ ውጽኢት ፖቸቲኖ ግና ዓወት እዩ ኢላ ሓንቲ ማዕከን ስፖርት ኣርእስታ ከተውፅእ ከላ፣ ካልእ ጋዜጣ እውን ብልሕት ዘለዎ ታክቲክ ሰሚያቶ። AS ማዕከን ስፖርት ጥንቁቕን ክውንነታውን ክሰምዮ ከላ፣ እታ ጋዜጣ ዝያዳ ብምኻድ ክሳብ ንዜዳን ሰለስተ ኣብ ድሕሪት ብምግባር ብሓሳብ በሊጽዎ እዩ ክትብል ወሲኻ እያ። ንጸወታ ሃሪ ኬን ከተድንቕ ዝመርጸት ማርካ ከዓ ካብ ሓደ ኣብ ኣርእስታታ ኬን ኣሰሩ ኣብ ሳንቲያጎ በርናቡ ገዲፉ ክትብል ጽሒፋ። ብሓፈሽኡ ፖቸቲኖ ዝለዓለ ነጥቢ ብምምጻእ፣ ሃሪ ኬን እውን ከሕልፎ ዝኽእል ነጥቢ ብምውህላል ናብ ማድሪድ ከሕልፎም ዝኽእል ፈተና ሓሊፎሞ ይርከቡ። ዝኸበርኩም ተኸታተልቲ ቀንዴል፣ ናይ ሕጂ መደብ ስፖርት እዚ ነይሩ። ሰላም።